ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደ እትዳሎ መደብ እያ። ሰላምታና ይብጻሕኩም። ኣብ ርሑቕን ቀረባን ብምዃን መደባት ድምፂ ኤርትራውያን ደቂ ኣንስትዮ ኣብ ምክትታል ዘለኹም ዝኸበርኩም ሰማዕትና ከመይ ቀኒኹም? ንሎሚ እውን ከም ወትሩ ንዓኹም የዕግብ እዩ ዝበልናዮ ዝተፈላለየ ትሕዝቶ ዘለዎም መደባት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ንዕድም። ብቕዓት ዋሕስ ምዕሩይነት። ሓደ ካብ ዓበይቲ መለክዒታት ምዕባለን ፍትሓውነትን ሕብረተሰብ ደረጃ ምዕሩይነት እዩ። ማዕርነት በቲ ዝሰፍሐ እማረ ምርግጋጽ ምዕሩይ ዕድላት ንኹሉ ክፍልታት ሃገርን ሕብረተሰብን ማለት እዩ። ብዘይ ኣፈላላይ ጾታን ማሕበራዊ ቦታን ንኹሉ ኣባል ሕብረተሰብ ምዕሩይ ዕድላት ምርሓው ከኣ ኣብዚ ዘለናዮ ዘመን ሕርያ ዘይኮነ ግድነታዊ ቅድመ ኩነት ንዕቤትን ስልጣነን እዩ። ኣብዚ ኣርእስቲ እዚ እቲ ብቐዳምነት ዝለዓል ጉዳይ ናይተን ፍርቂ ሕብረተሰብ ዝኾና ደቂ ኣንስትዮ እዩ። ኣብ ኤርትራ ኣብ እዋን ሓርነታዊ ቃልሲ ኾነ ኣብዚ መድረኻዊ ዕማም ህንጸት ሃገር ሱታፌ ደቂ ኣንስትዮ ዋሕስ ሃገራዊ ድሕነትን ምዕባለን ምዃኑ ብግብሪ ስለ ዝተመስከረ ኣመለኻኽታ ሕብረተሰብ ኤርትራ ኣብ ሕቶ ጾታዊ ማዕርነት ንብዙሕ ድሕረታት ሰጊርዎ እዩ ክበሃል ይከኣል። እዚ ንቕሓት እዚ ተዓቂቡን ዝያዳ ሰሲኑን ከም ባህሊ ሰሪቱ ነቕ ዘይብል ደረጃ ክበጽሕ ከኣ ቀጻሊ ናብዮት የድልዮ። የግዳስ ፖለቲካዊ ንቕሓትን ጽቡቕ ድሌትን ንበይኑ ኣግእዞ ደቂ ኣንስትዮ ብምልኣት ክረጋግጽ ከም ዘይክእል ምግንዛብ ኣገዳሲ እዩ። ዓለም ናይ ውድድር መድረኽ እያ፣ ብውልቂ ይኹን ብሃገር ደረጃ። ኣብ ዘለናዮ ዘመን ከኣ እቲ ወሳኒ ናይ ዓወትን ብልጸትን ረቋሒ ብቕዓትን ተወዳደርነትን እዩ። ምኽንያቱ ዕድላት ሃልዩ ብቕዓትን ዓቕምን እንተዘየለ ረባሕን ምዕሩይ ተሻራኽን ምዃን ኣይከኣልን እዩ። ኣብ ሕቶ ደቂ ኣንስትዮ መጺእካ ርግጽ እዩ፣ ምዕሩይነት ዘውሕስ ሕግታትን ፖሊሲታትን እወታዊ ድርኺት ከም ዘለዎ ዝከሓድ ኣይኮነን። ደቂ ኣንስትዮ ነቲ ብሕጊ ዝተረጋገጸ መሰለን ብግብሪ ክጥቀማሉን ክረብሓሉን ግን ንሱ ጥራይ ኣኻሊ ኣይኮነን። ደቂ ኣንስትዮ ተወዳዳሪ ዓቕምን ብቕዓትን ክህልወን የድሊ። ስለዚ ድማ እዩ ኣብ ምርግጋጽ ማዕርነት ናይ ትምህርትን ስልጠናን ዕድላት ምርሓብ ግድን ዝኸውን። መንግስቲ ኤርትራ ነዚ ሓቂ እዚ ብምግንዛብ ደቂ ኣንስትዮ ማዕረ ደቂ ተባዕትዮ ኣብ መኣዲ ትምህርቲ ዝሳተፋሉ ሰፊሕን ኣተባባዕን ባይታ ኣብ ርእሲ ምፍጣሩ ንደቂ ኣንስትዮ ፍሉይ ግምት ዝህብ መደባት ብምስራዕ ብቕዓት ደቂ ኣንስትዮ ኣብ ትምህርትን ሞያን ክብ ንምባል ይጽዕር ኣሎ። ትምህርትን ሞያን ቀዳምነት ዝወሃቦ ኮይኑ ኣብ ካልእ መዳያት ማለት ኣብ ፖለቲካዊ፣ ቁጠባውን ማሕበራውን ቦታ እውን ብቕዓት ደቂ ኣንስትዮ ዘሐይል ስጉምትታት ምውሳድን ድርኺት ምግባርን ኣገዳሲ እዩ። በዚ መንጽር ክንጥምቶ እንከለና እቲ ኣብ ቅድሚ ደቂ ኣንስትዮን መላእ ሕብረተሰብን ዘሎ ዝዓበየ ዕማም ነቲ ብቓልስን መስዋእትን ዝተረጋገጸ ምዕሩይ ዕድላት ናብ ተጨባጢ ረብሓ ንምቕያር ደቂ ኣንስትዮ ኣብ ኩሉ መዳያት ተወዳዳሪ ብቕዓት ንምጥራይ ኣበርቲዐን ክሰርሓሉ ዝግባእ እዩ። ደቂ ኣንስትዮ ዘመን ዝጠልቦ ፍልጠትን ሞያን ክእለትን እንተዘይዓጢቐን እቲ ዝመጽእ ዘሎ ትስፉው ግዜ ምዕባለን ቁጠባዊ ዕቤትን ክፈጥሮ ዝኽእል ርሒብ ዕድላት ክረብሓሉ ዘሎ ተኽእሎ ንእሽቶ እዩ። ቦታአን ኣብ ሕብረተሰብን ረብሓታተንን ዘውሕስ ብሉጽ ዕጥቂ ዝያዳ ኩሉ ፍልጠትን ሞያን እዩ። ኣካዳሚያውን ሞያውን ፍልጠት ጥራይ ዘይኮነ ድማ ንፍልጠትን ሞያን ናብ ተጨባጢ ውጽኢት ዝቕይር ዲስፕሊን፣ ናይ ስራሕን ጻዕረኛነትን ባህልን ክብርታትን ልዑል ምልከት ቴክኖሎጂ ኣገዳሲ ዕጥቂ እዩ። ነዚ ብዕምቆት ብምርዳእ መንእሰያት ደቂ ኣንስትዮ ነቲ ተፈጢሩ ዘሎ ምዕሩይ ዕድላት ብዝግባእ ክጥቀማሉ ጻዕረን ከካይዳ የድሊ። ደቂ ኣንስትዮ ጥራይ ዘይኮነ ድማ ኩሎም ኣባላት መንግስቲ፣ ወለዲ፣ ሕብረተሰብን ትካላቱን ብቕዓት ደቂ ኣንስትዮ ክብ ምባል ብፍሉይ ኣተኩሮ ክሰርሕሉ ዘለዎም እዩ። ኩሎም ትካላት መንግስትን ሕብረተሰብን ዓቕምን ብቕዓትን ደቂ ኣንስትዮ ኣብ ኩሉ መዳይ ናይ ምዕዛዝ ዕማም ኣብ ቀዳምነታቶም ሰሪዖም ገስጋሱ ብተጨባጢ ውጽኢት እናለክዕዎ ክኸዱ ይግባእ። ኣብ መወዳእታ ድማ መኽሰቡ ንደቂ ኣንስትዮ ጥራይ ኣይኮነን፣ ንመላእ ሕብረተሰብ እዩ። ሰላም ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ንሎሚ እነቕርቦ ንጥርናፈን ተራን ጽልዋን ትምህርቲ ዘሐይል ዕድላት መንእሰያት ደቂ ኣንስትዮ ተጠቀምቲ ብምዃነን ገስጋስ ንምዕባለ እዩ ካብ ዝብል ሓሳብ ብምብጋስ ኣብ ዝሓለፈ ሰሙን ናይ ዝቐረበ መደብ መቐጸልታ እዩ። ምክትታልኩም ብኽብሪ ንዕድም። ፈለማ ንርእይቶ መንእሰያት ደቂ ኣንስትዮ ከነቐድም። ተዛተይቲ ምሩቓት ናይ ዝተፈላለየ ዓውደ ትምህርቲ ኮይነን ኣስማተን ሄለን ገብረእግዚኣብሄር፣ ኣልማዝ ይርጋኣለም፣ ዮሃና የዕብዮ፣ ሊድያ ተኪኤ፣ ሰላም ዓሊ በኺት ይበሃላ። ኣብ ህይወት ደቂ ኣንስትዮ ትምህርቲ ቀጻሊ ንምዕባለ እዩ ብዝብል ኢና ዘተ ክንፍልም። ተራ ትምህርቲ ኣብ ህይወት ጓል ኣንስተይቲ ክብል እንድሕር ኮይነ ብሓጺሩ ምስዚ ዓለም ትኸዶ ዘላ ቅልጡፍ ምዕባለ ክትከይድ እንድሕር ኮይንካ እታ ጓል ኣንስተይቲ ክትመሃር ኣለዋ። ንኣብነት ወላ ብሂል ናይ ኣቦታትና ኣሎ፣ ላም ፍርቂ ነብሳ ፍርቂ ጎና ኣይትሰብሕን እያ። ስለዚ እታ ሃገር ብቕልጡፍ ክትጓዓዝ እንድሕር ኮይና ምስዚ ዝህልው ዘሎ ኩነታት ምህርቲ ክትከውን ኣለዋ። ጽባሕ ንግሆ ተፍርዮም ቆልዑት ንሳ ምህርቲ ብምዃና ጥራይ ንዕኦም ዘምጻሎም ጽልዋ ኣሎ። ስለዚ ብሓፈሽኡ ብሕጽር ኣቢለሲ ምስቲ ዓለም ትኸዶ ዘላ ቅልጡፍ ምዕባለ ንክትከይድ መሰረታዊ ነገር እዩ ንጓል ኣንስተይቲ ኢለ ይሓስብ። ኣነ ክሪኦ ከለኹ ብሓፈሻ ደቂ ኣንስትዮ ዳርጋ ፍርቂን ልዕሊኡን ቁጽሪ እየን ዝሕዛ ኣብ ሓደ ሕብረተሰብ ማለት እዩ። እቲ ሕብረተሰብ እንተዘይተወኪሉ ከዓ ሓደ ዓብዪ ሃጓፍ ይፍጠር ማለት እዩ። ሕጂ ኣብ ኩሉ ጽሕፈታትካ እታ ጓል ኣንስተይቲ ክትሳተፍ ክትክእል ኣለዋ። ብኡ እቲ ሕብረተሰብ ተወኪሉ ኣሎ ክትብል ትኽእል፣ እቲ ድሌታቱ ተማሊኡ ኣሎ ክትብል ትኽእል፣ እቲ ኣብ ዝብጻሕ ደረጃ ከዓ እቲ ሕብረተሰብ ብምሉእ በጺሑ ኣሎ ክትብል ትኽእል። ምኽንያቱ ሃገር ህዝባ ማለት እዩ። ህዝባ ከዓ ኣብቲ ዝተደለየ ደረጃ እንድሕር በጺሑ ሓደ ኩለንትናዊ ዝኾነ ምዕባለ ተጎናጺፍና ኣለና ማለት እዩ። እዚ ክንብል እንድሕር ኮይና እታ ጓል ኣንስተይቲ ተማሂራ ኣብነት ኮይና ድያ ክትመርሕ? ሕጂ ንኣብነት ካልኦት ዘይርእይዎ ጓል ኣንስተይቲ ትሪኦ ነገራት ኣሎ። እዚ ቦታታት እዚ መሊኣ ክትመርሕ እንድሕር ክኢላ፣ ብፍላይ ኣብቲ ዝለዓለ ጽፍሕታት እታ ሃገር ብምሉእነት ትኸይድ ኣላ ክንብል ንኽእል። ልዕሊ ዝኾነ ነገር ከዓ ኣገዳስነት ኣለዎ ተሳታፍነት ናይ ጓል ኣንስተይቲ። ኣብ ዓለም ርኢና ኢና ብዙሕ ንፉዓት ዝኾና፣ ኣብነታውያን ዝኾና፣ ንርእሰን ኮይነን ንስድራ ቤተን ድሓር እውን ንሃገር ዝረብሓ ርኢና ኢና። እጂ ኣብ መወዳእታ እቲ ዕላማ ኸ ነዝን ልዕሊኡን ንምብጻሕ እዩ ማለት እዩ። ኣብዚ ግዜ እዚስ ኣብ ኮሌጃትና እንተ ደኣ ርኢና፣ ብፍላይ ድማ ኣብ ኮሌጅ ስነ ፍልጠት ጥዕና ብዝሒ ናይ ደቂ ኣንስትዮ ሓደ ሓደ ግዜ ኣብ ገለ እዋናት ኣብ ገለ ዓመታት እውን ኣብዚ ግዜ እዚ ልዕሊ 50 ካብ ሚእቲ ዝበጽሓሉ እዋናት ኣሎ። ሕጂ ከምዚ ክትሪኦ ከለኻ ብጣዕሚ እዩ ደዕግበካ። ምኽንያቱ እተን ፍርቂ ሕብረተሰብ እየን ድበልናየን ደቂ ኣንስትዮ እሞ ኸዓ ኣብ ጥዕና ወይ እውን ኣብ ዝተፈላለየ ኮሌጃት ከምኡ ኢለን ዕዉታት ኮይነን ክወጻ ከለዋ ሓደ ጽቡቕ ነገር ወይ ድማ ሓደ ዕላማ ናይቲ መንግስቲ ኢልና ክንሓስቦ ንኽእል። ግን ኣብኡ ጥራሕ ከዓ ክተርፍ የብሉን ከዓ ንብል እቲ ደረጃ ትምህርተን ማለት እዩ። ሕጂ ኩሉ ግዜ ትምህርቲ ዝውዳእ ነገር ኣይኮነን፣ እንዳቐጸለ እንዳቐጸለ ዝኸይድ እዩ። ስለዚ እዘን ፍርቂ ድኾና ዘለዋ ወይ ድማ ኣብ ከምዚ ደረጃ ዝበዝሓ ደቂ ኣንስትዮናስ ኣብቲ ዝለዓለ ደረጃ ናይ ትምህርቲ ንኽበጽሓ ከዓኒ እንታይ ክግበር ኣለዎ ኢልና ኸዓ ክንሓስበሉ ዘለና ጉዳይ ይኸውን ማለት እዩ። ሰላም ዓሊ በኺት ትበሃል። ብኮምፒውተር ኢንጂነሪንግ ተመሪቐ ኣብ ሚኒስትሪ ፋይናንስ ዝሓለፈ 6 ዓመታት ክሰርሕ ጸኒሐ ኣለኹ። ሕጂ ሕራይ ሰላም፣ ኣብ ምንታይ ክትነጥፊ ዘለኺ ኣብቲ ሚኒስትሪ? ኣብ ኣታ ውሽጢ ሃገር ኣብ ጨንፈር ናይ ኣይቲ ማለት እዩ። ኮምፒውተር ኢንጂነሪንግ ኣዝዩ ኣገዳሲ ፊልድ እዩ። ምኽንያቱ ኩሉ ዓለም ስለ ዝምዕብል ዘሎ and ኩሉ ነገራት ናብ ኮምፒውተራይዝድ እንዳኾነ ስለ ዝኸይድ ዘሎ ንሕና ከዓ ምስ ኩሉ ዓለም ክንከይድ ማዕረ እንድሕር ካች ኣፕ ክንገብር ኮይንና ክንምዕብል ኣለና ንሕና ዋላ ብቴክኖሎጂ ስለ ዝኾነ። እንደገና ኣይቲ ከዓ ንሕና ህይወትና ስለ ዘቕልለልና ብዙሕ ናይ ምምዕባል ዕድል ከዓ ስለ ዘለዎ ፈትየ እየ። ሊድያ ተኪያ ይበሃል። ኣብ 2019 ብሶሲዮሎጂ ኤንድ ሶሻል ወርክ ስነ ሕብረተሰብን ማሕበራዊ ዕዮን ኣብ ኮሌጅ ዓዲ ቀይሕ ተመሪቐ። ኣብዚ ሕጂ እዋን ድማ ኣብ ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ከም ክኢላ ማሕበራዊ ሰራሕተኛ ኮይነ ይሰርሕ ኣለኹ ማለት እዩ። እወ፣ ሕጂ ስነ ሕብረተሰብ ምርጫኺ ድዩ ነይሩ? እንታይ እዩ እስኪ ካብኡ ገለ ንተኸታተልቲ እዚ መደብ? እሺ፣ ስነ ሕብረተሰብ ቀዳማይ ምርጫ እዩ ነይሩ። ተዓዊተሉ ከዓ ብኡ። ማለት ገለ ደረጃ ኣይከድኩን፣ ገለ ሓደ ስቴፕ ግን ከይደ ኣለኹ ማለት እዩ። ኣብቲ ስነ ሕብረተሰብ ከም ምርጫ ኣብቲ ሕብረተሰብ ዘሎ ነገራት ብዙሕ ጽቡቕ ነገር ኣሎ። ሕብረተሰብና ክቕየር ኣለዎ ዝበሃል ነገራት እውን ኣሎ። ብተመሳሳሊ ሕብረተሰብን ዕዮን እንድያ ትብል እታ ትምህርቲ። ኣብ ዕዮ እውን፣ ኣብ ሕጊ ዕዮ ሓደሽቲ ክተኣታቱ ዘለዉ ነገራት ንኽልቲኡ ጾታ ማለት እዩ። ቀጻሊ ዑደት እንዳገበርካ ክእረም ዘለዎ፣ ክግበር ዘለዎ መሰላት ሰራሕተኛ ወዘተ ዘማልእ ስለ ዝኾነ ምርጫ እዩ ነይሩ። ብሕጂ ብዙሕ ክሰርሓሉ ድማ ተስፋ እገብር። ኣብ ዓመተ 2019 ብወለንተአን ዘቖመኦ ጉጅለ ሞያውያን መንእሰያት ደቂ ኣንስትዮ ኣብ ትሕቲ ጽላል ሃገራዊ ማሕበር ደቂ ኣንስትዮ ኤርትራ ኮይኑ ይቕጽልን እቲ ዝግበረለን ምትብባዕ ከኣ ብቐንዱ ንምዕባይ እታ ጉጅለ ኣዝዩ ወሳኒ እዩ ብምባል እየን ዝገልጻ። ሓንቲ ጉጅለ ኣላ ኣብ ትሕቲ ሃማደ፣ ጉጅለ ሞያውያን ደቂ ኣንስትዮ ኤርትራ ትብል። ነተን ገና ኣብ ትምህርቲ ዓለም ዘለዋ ደቂ ኣንስትዮ ብዛዕባ እታ ጉጅለ ትገብሮ ዘላ ናይ 3-4 ዓመት ዝኸውን ድሕረ ባይታ ዘለዋ ጉጅለ ኣላ። ኣብኡ ዘለዋ ከባቢ 30ን ገለን ዝኾና ደቂ ኣንስትዮ ኣለዋ። ኩለን ኣብ ዝተፈላለያ ካብአን ዲኽን ንስኻትክን? ኣባላት ኢና ካብአን ንሕና። ኣባላት ኢኽን፣ እወ። ዋላ ሓደሽቲ እኳ ንኹን ኣብታ ማሕበር ክልቴና ግን ብዙሕ ንጥፈታት ቅድሜና ኣካይደን ጸኒሐንን ከምአን ከማና ዓይነት ሞዴል ንዓና ተኸቲለን ካልኦት ደቂ ኣንስትዮ ንኽስዕባና ኣብ ሳዋ ድዩ ኣብ ካልእ ቤት ትምህርትታት ኣብ ዝተፈላለዩ ከባቢታት ናይ ኤርትራ እንዳዘራ ጎስጓስ ኣብ ምግባርን ነተን ደቂ ኣንስትዮ ተተማሂርካ ከምዚ ከም ትኸውን፣ ተተማሂርካ ኣብዚ ከም ትበጽሕ፣ ተተማሂርካ ቀያሪ ናይቲ ዘሎ ወለዶ ክትከውን ከም ትኽእል ኣብ ዝግበር ንጥፈታት ኣሎ፣ ይፍተን ኣሎ። ተስፋ ገብር ካልኦት ደቂ ኣንስትዮ እውን ነዛ ጉጅለ ንጥፈታት ናይዛ ጉጅለ ተኸቲለን ክስዕብኣን ኣብተን ምፍራይ ናይተን ሓደሽቲ ዘለዋ ንኣሽቱ ተማሃሮ ደቂ ኣንስትዮ ዓቢ ተራ ትገብር ዘላ ጉጅለ። ስለዚ ይፍተን ኣሎ። ቅድሜና ዝነበራ ወለዶ ንዓና ብዙሕ ነገራት እንድየን ኣቃሊለናልና ጸኒሐን። ብዙሕ ኣብ ካልኦት ሃገራት ዘለዋ ደቂ ኣንስትዮ ዘየሕለፍኦ ስለ ንሰን ተቓሊሰን ናይ ደቂ ኣንስትዮ መገዲ ጸሪገን። መገዲ ስለ ዝጸረጋልና ንሕና እውን ነተን ድሕሬና ዝመጻ እቲ ንዓና ደሎ ንብሎ ዘለና ብድሆታት ፈቲሕናለን ዝቐለለ ህይወት ንኸሕልፋ ክንሕግዘን ኣለና። ኣብ ልዕሊኡ ኸዓ ንሰን ባዕለን እውን ክሕይላ ከም ዘለወን፣ ናተን ራኢ ክህልወን ከም ዘለዎ፣ እንታይ ክኾና ከም ዝኾነት ክኾንኦ ዝደልያ ነገር ባዕለን ክኾንኦ ከም ዝኽእላ፣ እዚ ዓይነት ኣብ ነብሰን ተኣማንነት ክህልወን ከም ዘለዎ ክንሕግዘን ንኽእል ንሕና ኢና። ከምኡ ዓይነት ተኣማንነት ክህልወን ክገብር ንኽእል ንሕና እንድሕር ከም ድሌት ዝኾነት ኣብ ሓንጎለን ዘሎ ክኾንኦ ዝደልያ ኣብ ህይወተን ሲ ባዕለን ክገብርኦ ከም ዝኽእላ ክኣምና ንሕና ኢና ንሕግዘን። ኣብ ቤት ትምህርትታት፣ ኣብ ሳዋ፣ ኣብ ትካላት፣ ኣብ ምምሕዳራት እንዳኸድኻ ምንቕቓሕ ዝኾነ ናይ ደቂ ኣንስትዮ ጉዳያት ዘልዕል፣ እተን ደቂ ኣንስትዮ ዘለወን ኣብ ሕጊ፣ ኣብ ናተን መሰላት ኣፍልጦ ንምዕባይ ዝግበር እውን ንጥፈታት ኣሎ። ኣሎ። ከም ተወሳኺ ሰላም ሓንቲ ሞዴል እንተ ደኣ ኮይና ወይ ሓንቲ ኣብነት ኣነ ሓንቲ ሰብ እንተ ደኣ ኮይና ኣብ ከባቢኣ ሰላም ኣብ ከባቢኣ ብውሕዱ ሓደ ሰለስተ ኣርባዕተ ደቂ ኣንስትዮ ተምሃሮ እንተ ደኣ ክትጸሉ ክኢላ ንዓኣ ተኸቲለን ኣብ ሓደ ደረጃ ክበጽሓ እየን። ኣነ ከምኡ እታ ካልእ ከምኡ ከምኡ እንዳገበርካ ከኣ ብዙሓት ንዓና ዝኽተላ መንእሰያት ኣብ ምፍጣር ማለት እዩ። ንጹር ራእይ ንጹር ዕላማ ሒዘን ክጓዓዛ ምግባር። ሃገራዊ ማሕበር ደቂ ኣንስትዮ ኤርትራ ብተመሳሳሊ ካልእ ስራሓቱ ንመንእሰያት ደቂ ኣንስትዮ ኣተባባዒ መምርሒታትን ዕማማትን ብምሕንጻጽ መደባቱ የሰላስል። ነዚ ብዝምልከት ምስ ሓላፊት ዞባ ሳዋን ላዕለዎት ትካላት ትምህርትን ኣበራሽ ሃብታይ ከምኡውን ምስ ኣካያዲት ዞባ ሳዋን ላዕለዎት ትካላት ትምህርትን ዮሃና ተወልደ ብሓባር ንጥርናፈ መንእሰያት ብፍላይ ናይተን ካብ ኮሌጃት ናብ ስራሕ ዓለም ዝሰገራ ሞያውያን ደቂ ኣንስትዮ መንእሰያት ጥርናፈ ብምሕያል ኣገዳስን ጸላውን ጉዳያት ንምዕማም ማሕበር ይነጥፍ ምህላው ዝሕብር ሓሳባት ክገልጻልና እየን። ስለዚ እንታይ እዩ ሓዳር ዘይተርፍ ሕቶ እዩ። እወ። ምውላድ ግቡእን መሰልን ቀጻልነት ናይቲ ሕብረተሰብ ምውሓስ እዩ። ካብቲ ክንገብሮ ዘለና እዩ። ግድን እዩ። ግድን እዩ። ባህርያዊ ግዴታ ዘይተርፍ እዩ። ባህርያዊ እዩ። እወ። በዚ ምስንኻል ማለት ግን እንታይ ማለት እዩ እንተልካ፣ እዛ ሰብ እዚኣ ብኡ እንድሕር ትሰናኸል ኮይና፣ ገለ ክትበጽሖ ዝግብኣ ናይ ርድኢት ሃጓፍ ኣለዋ። ሃጓፍ ኣለዋ። ነዚ ሕጂ ኣብቲ ኮለጃት ካብቲ ሓደ ንዛረበሉ ሕቶ እዩ። ኮለጅ ወዲእኻ ማለት ትምህርቲ ወዲእኻ ማለት ኣይኮነን። ግን ከኣ ሓደ እቲ ማሕበራዊ ሕቶ እውን ድሕሪኡ ዝፈታተነካን ክትገብሮ ዝግብኣካን እዩ። ናይ ዕድመ ጉዳይ እውን ኣሎ። ክግበር ከኣ ይግብኦ እዩ። ስለዚ ክትፈርሆ ዘይኮንካ ክትደፍሮ እዩ ዘለካ ነቲ ሓዳር። ግን ማዕረ ማዕረ እቲ እስኻ ዘምጻኻዮ ለውጢ፣ እስኻ ዝኸድካዮ ጉዕዞ፣ ንሓዳርካ ድርዒ ኢኻ ክትፈጥረሉ ዘለካ ብቁጠባ እምበር መሊስካ ከተሰናኽሎ ኣይግብኣካን እዩ። እዚ ሕጂ ኣብዚ ርድኢተን ክዓቢ፣ ቀዳምነታትና ክሰርዓ፣ ምስ መጻምድተን ከለልያ፣ ነዚ ዘለዎ ርድኢት ክፈልጣ፣ ኣቐዲምካ ክትሰርሖ ዝግብኣካ ስራሕ ሓደ ጾር ናይተን መንእሰያት ምዃነን ካብቲ ዝዝረበሉ እዩ። እዛ ፍልይቲ ውዳበ ንብላ ዘለና ናይ መንእሰያት ከኣ ኩለን ኣብዚ ክሊ ዕድመ እዚ ዘለዋ ናብቲ ማሕበራዊ ሕቶ ገጸን ዝኸዳሉ ግዜን እዋንን ስለ ዝኾነ ናብራን ሓዳርን ክገብራ ግዴተአን እዩ። ግን ከኣ ነቲ ኣብኡ ዘጋጥም ብድሆታት፣ ነቲ ኣብኡ ዘጋጥም ሽግራት ክትፈትሖ እዩ ዘለካ እምበር ክትሃድም ከም ዘይግብኣካ፣ ከም ተመክሮ እውን ነንሕደደን እዛ መንእሰይ ንመንእሰይ፣ ካብ መንእሰይ ንመንእሰይ ንብላ ዘለና እውን ከም ሓደ መዛተይ ነጥቢ ርእየን፣ እተን ኣብ ሓዳር ዘለዋ ዝቕጽልኦ ዘለዋ ዘለወን ብልጫ፣ እተን ካብዚ ተሰናኺለን ንርእየን ዘለና ብድሆታት ዘሕልፍኦ ዘለዋ ሽግራትን ከነጽንዖ ዝግብኣና፣ ክንፍትሾ ዝግብኣና እሞ መፍትሒታቱ ከኣ ባዕላተን ክነድያሉ ከም ዘለወን ዝዝረበሉ እዩ። እቲ ቀንዲ ዕላማ ወይ ከኣ እቲ ቀንዲ ሒዝናዮ ዝተበገስና ሸቶ፣ ከም ድልድል ወይ ከኣ ከም መሰጋገሪ። ቢንቶ ኣብ መንጎ እቲ ዓቢ ወለዶ ማለት ካብ ግዜ ቃልሲ ብዛዕባ ጉዳይ ደቂ ኣንስትዮ እንዳተቓለሳ ዝመጻ ኣብ መንጎ መንእሰያት ደቂ ኣንስትዮን ከም ድልድል ወይ ከኣ ከም መራኸቢ ብምሕሳብ እዩ። ካልእ ብዓቢኡ እዘን ኣብ ሳዋን ኮሌጃትን ዘለዋ ደቂ ኣንስትዮ ከም ቼንጂንግ ኤጀንትስ ወይ ከኣ ናይ ለውጢ ሓይሊ ኮይነን ኣብቲ ሕብረተሰብ ኣበርክቶ ንክገብራ እዩ። ሕጂ እንታይ መስተ ኣርኪብክሉ ኢኺ ዮሃና፣ ትዕድል። እወ፣ እወ። ኣብ ናጽነት ዲኺ ተወሊድኪ ዮሃና በዚ ኣጋጣሚ? ካብ ናጽነት ቅድሚ 5 ወርሒ። በቃ፣ ኣብ ጽባሕ ናጽነት። እወ፣ 5 ወርሒ ቅድሚ ናጽነት ተወሊደ። ድሮ ኢና ክንብላ፣ ግን ድሮ። ኣነ ናብ ጽባሕ ቀይረ ኣለኹ፣ ሕራይ። እወ፣ ሕጂ እንታይ እዩ፣ እዘን ደቂ ኣንስትዮ እዚአን ኣብቲ ሕብረተሰብ ዝያዳ ተቐባልነት ኣለወን። ምኽንያቱ ብትምህርቲ በሲለን እየን፣ ኣብቲ ናይ ስራሕ ዕድላት እውን ዝያዳ ዕድላት ኣለወን ማለት እዩ። ስለዚ ኣብ ሕብረተሰብ ኣትየን ከም ናይ ለውጢ ሓይሊ፣ ምኽንያቱ ኣብነታውያንን ሮል ሞዴልስን። ስለዚ እዘን ደቂ ኣንስትዮ እዚኣተን እንድሕር ደኣ ኣብቲ ሕብረተሰብ ለውጢ ከምጻ ክኢለን፣ ንነብሰን ኮይነን፣ ንነብሰን ከም ናይ ለውጢ ሓይሊ ኣሚነን፣ ነቲ ዘሎ ኣብ ጉዳይ ደቂ ኣንስትዮ ከም ጉዳየን ርእየን ኣብ ዝተፈላለዩ ጽላታት ኢምፓወር ንክገብራ ወይ ከዓ ንኸሐይላ፣ ነቲ ጾታዊ ምዕሩይነት ንኸምጽኣ ዝያዳ ተሳተፍትን ኣበርከትን ንክኾና እዩ ማለት እዩ። ስለዚ እዘን ደቂ ኣንስትዮ እዚኣተን ክውደባ እንከለዋ እንታይ እዩ ዝያዳ ንቕሓት የዕብያ፣ ኣፍልጦአን ኣብ ጉዳይ ደቂ ኣንስትዮ ይዓቢ። ኣብ ኣካዳሚ ጥራሕ ዘይኮነ ወይ ከዓ ኣብቲ ዘለውኦ ዘጽንዕኦ ዘለዋ ዓውደ ትምህርቲ ጥራሕ ዘይኮነ እንኮላይ ኣብ ጉዳይ ደቂ ኣንስትዮ፣ ንኣብነት ሓንቲ ኢንጂነር ጓል ኣንስተይቲ ሲ ኢንጂነሪንግ ጥራሕ ዘይኮነስ እቲ ጉዳይ ደቂ ኣንስትዮ ከዓ ከም ጉዳያ ሒዛ ክትዛረበሉ፣ ኣድቮኬት ክትገብረሉ ወይ ክትጣበቐሉ፣ መሰልን ግቡእን ጓል ኣንስተይቲ ንክትሕሉ እሱታት ይሕግዘን ማለት እዩ። ስለዚ እንድሕር ደኣ ተወዲበን ሓደ ፕሮሞት ጀንደር ኢኳሊቲ ወይ ከዓ እቲ ጾታዊ ምዕሩይነት ክሰርሓሉ፣ ካልእ እቶም ዘለዉ ባህላዊ ልምድታት፣ እዞም ሃርምፉል ትራዲሽናል ፕራክቲስስ ንብሎ። ሃሰይቲ። እወ። ሕጂ ተሰሪሑሉ እዩ፣ ኣብ ገለ ደረጃ እውን ተበጺሑ እዩ። ግን እንድሕር ደኣ እቲ ንቕሓት ኩሉ ግዜ ዘይዓቢ ኣሎ ኮይኑ፣ ሪላፕስ ናይ ምግባር ወይ ከዓ ሪግረስ ናይ ምግባር፣ ንድሕሪት ናይ ምምላስ ተርእዮታት እውን ክመጽእ ይኽእል። ስለዚ ነዚ ክሳብ ሕጂ ተበጺሑ ዘሎ ኣቺቭመንትስ፣ ዓወታት፣ ንድሕሪት ንኸይምለስ እውን ንምዕቃቡ፣ ንምዕቃቡ፣ ንምሕያሉ፣ ካብኡ ንላዕሊ ንኽንውስኸሉ ከዓ ዝያዳ ናተን ተሳትፎን ኣበርክቶን ይህሉ ማለት እዩ። ኣብ መወዳእታ ኣብ ማእኸላይ ቤት ጽሕፈት ሃገራዊ ማሕበር ደቂ ኣንስትዮ ኤርትራ ኣካያዲት ሳዋን ላዕለዎት ትካላት ትምህርትን መንእሰይ ዮሃና ተወልደ ብዝሃበትና ሓሳብ ትሕዝቶ መደብና ክንጠቓለል። ኩሉ ግዜ ክንሪኦ ከለናስ እቲ ራእይ ክንዕቅኖ ወላ እኳ ክዕቀን ዝኽእል ነገር ኣይኹን፣ ግን ክትበጽሖ ትደሊ ነገር ኣለካ። ስለዚ ነቲ ክትበጽሖ ትደሊ ነገር ከኣኒ ፕሮሰስ የድልዮ እዩ። መስርሕ እዋ። መስርሕ የድልዮ እዩ። ሕጂ ከም ሓደ ፕሮጀክት እንድሕር ርኢናዮ ኢንፑት እቲ ተእትዎ ዘለኻ ዝተፈላለየ። ሕጂ እቲ ኢንፑት እንታይ እዩ? ፍልጠት ኣሎ፣ ኣተሓሳስባኻ ምዕባይ ኣሎ፣ ንቕሓት ኣሎ። ስለዚ ኣብቲ መንገዲ ፕሮሰስ ኣብቲ መስርሕ ከኣኒ እንዳዓበየ ይኸይድ፣ እንዳተጠቀምካሉ ትኸይድ ነዚ ነገር እዚ። ኣብ መወዳእታ እቲ ኣውትፑት ወይ ከዓ እቲ ኣውትካም እቲ ውፅኢት ኢና ንሪኦ። ስለዚ ኣብዚ ግዜ እዚ ኮይነ ሎሚ እንድሕር ደኣ ንነብሰይ፣ ጽባሕ ንስድራ ቤት፣ ብድሕሪኡ ንከባቢ፣ ብዓብዩ ከኣኒ ንሃገር እንታይ ከበርክት ይኽእል? በየናይ መድረኽ፣ በየናይ ኤርያ ወይ ሴክተር ኮንትሪቢዩት ክገብር ዝኽእል፣ ከበርክት ይኽእል? ጉዳይ ደቂ ኣንስትዮ በየናይ ደረጃ እዩ ትሒቱ ዘሎ? ከመይ ገይረ እቲ ጾታዊ ምዕሩይነት ፐርሰናል እዩ። ሕጂ ወላ ኣብ ከባቢ ዘለዋ እንድሕር ደኣ ራእይ ኣገዳስነት ትምህርትን ደቂ ኣንስትዮን፣ ምኽንያቱ ኣብ መወዳእታ ሲ ወላ ብቁጠባ ክትዓቢ እንድሕር ደኣ ኮይንካ ብትምህርቲ ክትዓቢ ክትክእል ኣለካ። ሓደ እምነ ኩርናዕ ወይ ከዓ ኮርነር ስቶን እዩ ትምህርቲ። ስለዚ እሱ እዩ ኣብ መወዳእታስ ራእይ ምህላው እዩ። በቃ ራእይ ክህልወካ ኣለዎ። ኩሉ ነገር ንክትገብር ሰብ ራእይ ክህልወካ ኣለዎ። ከም ሰብ፣ ከም ውልቀ ሰብ፣ ወላ ንውልቅኻ፣ ወላ ንነብስኻ። ነቲ ዝዓበየ ፐርስፔክቲቭ እሞ ንግደፎ፣ ንውልቀይ ከም ሰብ እንድሕር ደኣ ንነብሰይ ክጣበቐላ ኮይነ፣ ኣብ ዝተፈላለየ ጉዳይ ነብሰ ርጉጽነት ወይ ከዓ ሰልፍ ኣሰርቲቭነስ ዝበሃል ክህልወኒ እንድሕር ደኣ ኮይኑ፣ ኣተሓሳስባይ ክሰፍሕ ክኽእል ኣለዎ። ስለዚ ኣብታ ውዳቤና እወ፣ ስለዚ ምሕያል ውዳቤ እወ፣ እቲ ምሕያል ውዳቤ ሲ፣ ምዕባይ ነብስኻ፣ ነቲ ዘሎ ኩነታት ተረዲእካ፣ ኣብ ፍታሕ ኣብ ምምጻእ፣ ተሳታፍነትካ፣ ኣበርክቶኻ፣ ኣበርክቶኻን ምዕባይ፣ በየናይ መዳይ ክተበርክት ትኽእል፣ ኣበየናይ እዩ ሃጓፍ ዘሎ፣ ኣየናይ ቦታ እዩ ጎዲልካ ዘሎ ኣለሊኻ፣ ብዓብዩ ብሓጺሩ እቲ ጥርናፈስ ሓይሊ እዩ።